ሻድሻይ ሃገራዊ ፈስቲቫል መንእሰያት ጽባሕ ንግሆ ክኽፈት እዩ። ድሮ ድማ ተሳተፍቲ ካብ ውሽጢ ሃገርን ወጻእን ናብ ሳዋ ብብዝሒ ይኣትዉ ኣለዉ። ነቲ ምትእኽኻብ መንእሰያት ንምክትታል ኣብ ሳዋ እትርከብ ልእኽቲ ኤሪና ፍሮይን ፍጹም ዝለኣኸቶ ጸብጻብ ኣሎ። ኣርሴማ ኣስመሮም ከተቕርቦ እያ። ተሳተፍቲ ናይቲ ክብርታትና መርሓና ኣብ ትሕቲ ዝብል ቴማ ካብ 18 ክሳብ 20 ሓምለ ዝካየድ ሻድሻይ ሃገራዊ ፌስቲቫል መንእሰያት ኤርትራ ናብ ሳዋ ክኣትዉ ከም ዝጀመሩ ልእኽቲ ኤሪና ካብቲ ቦታ ሓቢራ። እቶም ድሮ ኣትዮም ዘለዉ ነጋድያን ካብ ዝተፈላለየ ከባቢታት ሃገር፣ ከምኡ እውን ካብ ሱዳን፣ ሪፓብሊክ ደቡብ ሱዳን፣ ኬንያ፣ ዴንማርክ፣ ሽወደን፣ ስዑዲ ዓረብ፣ ቀጠር፣ ሕቡራት መንግስታት ኣሜሪካ፣ ካናዳን ኣውስትራልያን ዝመጹ እዮም። ብዘይካዚ፣ ሱዳናውያን ወከልቲ መንእሰያት ዞባ ከሰላ ሱዳን እውን ሳዋ ከም ዝኣተዉ ካብ ኣወሃሃድቲ ናይቲ ፌስቲቫል ዝተረኽበ ሓበሬታ ኣረዲኦም። ካብ ተሳተፍቲ ወይዘሮ ሰማይነሽ ጋይምን መንእሰይ ኖህ መሓርን ንኤሪና ኣብ ዝሃብዎ ሓበሬታ፣ ኣብቲ ሃገራዊ ምትእኽኻብ መንእሰያት ንምስታፍ ነዊሕ ምድላዋት ከካይዱ ምጽንሖም ጠቒሶም፣ ንኩባንያ ህዝባዊ መጓዓዝያ ሓራት ስለቲ ጽፉፍ ኣገልግሎቱ ኣመስጊኖም። ካብ ሱዳን ብጥርኑፍ ዝመጹ መንእሰያት ቶማስ ኪዳነ፣ ምሕረት ተወልደን ኢየሩሳሌም ገብረትንሳኤን ብወገኖም፣ ንርጉጽ ዓወት ልምዓታዊ መደባት ኤርትራ ዘበስር ስትራቴጂካዊ ዲጋታትን ዝለምዕ ዘሎ ጎላጉልን እናተዓዘቡ ምምጽኦም፣ ተራን ኣበርክቶን መንእሰያት ኤርትራ ኣብ ልምዓት ክግንዘቡ ከም ዝሓገዞምን ከም ዘሐብኖምን ብምብራህ፣ ፌስቲቫል ብዝፈጥሮ ባይታ ብምብህሃል ልዑል ተመክሮ ክቐስሙ ትጽቢቶም ምዃኑ ኣረዲኦም። ተሳተፍቲ ብመስመር ኣስመራ ከረን ባረንቱ ሃይኮታ ስለ ዝተጓዕዙ፣ ልምዓታውን ዳግመ ህንጻውን መደባት ሃገሮም ክዕዘቡ ከም ዝሓገዞም ብምጥቃስ፣ ኣብቲ ንሰለስተ መዓልታት ዝቕጽል ፌስቲቫል፣ ንሕላገት ኤርትራዊ መንነትን ሃገራዊ ክብርታትን ዝኹልዕ ተመክሮ ክቐስሙ ልዑል እምነት ከም ዘለዎም ኣብሪሆም። ዓመት መጸ ኣብ እዋን ምዕጻው ኣብያተ ትምህርቲ ብመደብ ክረምታዊ ልምዓት ተምሃሮ ዝሰላሰል ንጥፈታት ብቐንዱ ኣብ ምዕቃብ ማይን ሓመድን ከምኡውን ምግራብ ዘተኮረ እዩ። ሎሚ ዓመት ድማ ብደረጃ ሃገር ልዕሊ 32,000 ተምሃሮ ዝሳተፍዎ ዘለዉ ንጥፈታት ይካየድ ኣሎ። ንጸብጻብ ያሲን ሳልሕ፣ ሊድያ ተኽለማርያም። ኣብ መላእ ሃገር ልዕሊ 32,000 ተምሃሮ፣ ከምኡ እውን ኣስታት 2,000 መምሃራን፣ ክኢላታት ሕርሻ፣ ሓካይም፣ ኣለይትን ተኸታተልቲ ስራሕን ኣብ መደብ ክረምታዊ ልምዓት ተዋፊሮም ብልዑል ንጥፈት ይዋስኡ ከም ዘለዉ ኣብ ሚኒስትሪ ትምህርቲ ዳይሬክተር ወፍሪ ተምሃሮ ንልምዓት ኣቶ ፍትዊ ወልደገርግስ ሓቢሮም። ምስ ኤሪና ኣብ ዝገበሮ ቃለ መሕትት፣ ናይ ሎሚ ዓመት መደብ ክረምታዊ ልምዓት ኣብ ዞባ ደቡባዊ ቀይሕ ባሕሪ ምስ ኩነታት ክሊማ ኣቐዲሙ ከም ዝተጀመረ ዝጠቐሰ ኣቶ ፍትዊ፣ ኣብተን ዝተረፋ ዞባታት ግን ካብ 7 ሓምለ ጀሚሩ ይቕጽል ከም ዘሎ ኣብሪሆም። ናይ ሎሚ ዓመት ወፍሪ ኣብ 44 ንኡሳን ዞባታት ኣብ ዝተዘርግሐ 148 ነቑጣታት ኣብ ምዕቃብ ሓመድን ማይን፣ ምግራብ፣ ምጽጋን ሰደቓታት፣ ድሕነት ትራፊክ፣ ምጽፋፍ ሰነዳትን ካልእን ዘጠቓለለ ንጥፈታት ክዕመም ምዃኑ ኣቶ ፍትዊ ብተወሳኺ ኣነጺሮም። ኣብዚ ዓመት እዚ ሕጂ ልዕሊ 31,000 ወይ ከዓ ናብ 32,000 ተምሃሮ ወፊሮም ኣለዉ። ካብዚኣቶም እቲ 30 ሚእታዊት ደቂ ኣንስትዮ እየን። ብሓፈሽኡ ክትሪኦ ከለኻ፣ ካብቲ ናይ ዝሓለፈ ዓመት ክትሪኦ ከለኻ፣ ዳርጋ ናይ 10፣ 15 ሚእታዊት ዕብየት ኣርእዩ ኣሎ። ብዝርግሐ ክትሪኦ ከለኻ፣ ብሃገር ደረጃ ኣብ ሽዱሽተ ዞባታት እዩ። ኣብ 148 ነቑጣታት ናይ ስራሕ፣ ኣብ 44 ንኡሳን ዞባታት እዩ ዝዝርጋሕ ዘሎ። ካብቲ ናይ ቅድሚ ሕጂ እውን ተወሳኺ፣ ብጀካ ኣብቲ ናይ ምዕቃብን ማይን ሓመድን ምግራብን፣ ኣብ ናይ ጽገና ሰደቓታት ኣብያተ ትምህርቲ መደብ ስራሕ ሒዙ ኣሎ። ልዕሊ ናብ ኣስታት 10,000 ዝኸውን ዝተባላሸዉ ሰደቓታት ክጽገኑ እዮም ማለት እዩ፣ ከም ኣካል ናይቲ ወፍሪ። ብኣውቶቡሳት ንዝጓዓዙ ወፋሮ ዝተመደባ ኣስታት 100 ዓበይቲ ኣውቶቡሳትን ሚኒባሳትን ከም ዘለዋ ብምሕባር ድማ፣ ሚኒስትሪ ሕርሻ ዘድሊ መሳርሒታትን ፈልስታትን ክኢላታትን ኣዳልዩ ኣብ ቦታ ስራሕ ቀሪቡ ስለ ዘሎ፣ ኣድማዒ ንጥፈታት ክሰላሰል ትጽቢት ከም ዝግበር ኣረዲኦም። ነቲ ፖፑሌሽን ናይ ተምሃሮ ቁጽሪ ኣብ ውሽጢ ኣስመራ ክሕዞም ስለ ዘይክእል ዘሎ እዩ እቲ ጸገም ዘሎ። ስለዚ ነዚኦም ኣበይ ከተብጽሖም ኣለካ? ኣብቲ ናይ ስራሕ ቦታታት፣ ማይ ኩዖታት ዘለዎ፣ ክፍወስ ዘለዎ ቦታታት፣ ኣብኡ ክበጽሑ ስለ ዘለዎም እዮም። ሕጂ እዘን ጉዳይ ናይ ኣውቶቡስን ጉዳይ ሚኒባሳት ጌርካ ኣብቲ ናይ ስራሕ ቦታ ኣብጺሕካስ፣ እንደገና ከኣ ናብ ቦታኦም ከም ዝምለሱ ምግባር። ኣብ ሚኒስትሪ ትምህርቲ ዳይሬክተር ወፍሪ ተምሃሮ ንልምዓት ኣቶ ፍትዊ ወልደጊዮርጊስ ኣብ መወዳእታ፣ ንህርኩት ተበግሶ ተምሃሮን ጻዕሪ ኣለይትን መምሃራንን፣ ከምኡ እውን ሞያዊ ሓገዝ ክኢላታት ሚኒስትሪ ሕርሻ ብምምስጋን፣ ዝሰላሰል ዘሎ መደባት ከምቲ ትጽቢት ዝግበረሉ ውጽኢት ንኽህልዎ፣ ኩሉ ኣካል ሕብረተሰብ ክሕወሶ ኣዘኻኺሩ። ንናይ ሕጊ ተኣረምቲ ዝወሃብ ሞያውን ኣካዳሚያውን ትምህርቲ ኣብ መጻኢ ህይወቶም ልዑል ተራ ይጻወት ከም ዘሎ፣ ብምኽንያት ምዝዛም ሞያውን ኣካዳሚያውን ትምህርቲ ዓመተ 2013 2014 ኣብ ማእከል ምእራምን ተሃድሶን ሰምበል ኣብ ዝተኻየደ ስነ ስርዓት ተገሊጹ። ኣዛዚ ማእከል ኣገልግሎት ምእራምን ተሃድሶን ሰምበል ሜጀር መሓሪ ዓንደ ብርሃን ኣብ ዘስምዖ ቃል፣ ኣብቲ ማእከል ዝወሃብ ሞያውን ኣካዳሚያውን ትምህርቲ ናይ ሕጊ ተኣረምቲ ዓቕሞም ክብ ኢሉ መጻኢ ህይወቶም ንምውሓስ ምዃኑ ብምጥቃስ፣ ኣብ ውሽጢ እቲ ቀጽሪ ካብ መባእታ ክሳብ ካልኣይ ደረጃ ኣካዳሚያዊ ትምህርቲ ከምኡውን ጽገና ኮምፒውተር፣ ግራፊክስ፣ ሕሳብ፣ መባእታ ስእሊ፣ ምዝርጋሕ ኤሌክትሪክን ቋንቋታት ዓረብን ጥልያንን ዘጠቓልል ሞያዊ ትምህርቲ ከም ዝወሃብን ዝተፈላለየ ስፖርታዊ ውድድራት ከም ዝካየድን ኣብሪሆም። ርእሰ መምህር ቤት ትምህርቲ ማእከል ምእራምን ተሃድሶን ሰምበል መምህር በርሀ ዑቕባዝጊ ብወገኑ፣ ናይ ሕጊ ተኣረምቲ ኣፍረይቲ ንክኾኑ ብዝካየድ ዘሎ ጻዕሪ፣ ኣብቲ ማእከል ተማሂሮም ኣብ ሃገራዊ መልቀቒ ፈተና ልዑል ነጥቢ ብምምዝጋብ ናብ ኮሌጃት ኣትዮም ከም ዝተመረቑ ጠቒሱ፣ እቲ መንግስቲ ከፊትዎ ዘሎ ዕድላት ኣብ ህይወቶም ተኣረምቲ ደራኺ ተራ ከም ዘለዎ ብምግላጽ፣ ነዚ ኣብ ምዕዋት ንዝነጥፉ ትካላትን ማሕበራትን ኣመስጊኖም። ተኸፊቱ ዘሎ ናይ ትምህርቲ ዕድል ኣብ ምምእዛን መጻኢ ህይወትና ርኡይ ተራ እዩ ዘለዎ ዝበሉ፣ ኣብ ኣካዳሚያውን ሞያውን ትምህርቲ ብሉጻት ኮይኖም ዝተሸለሙ ናይ ሕጊ ተኣረምቲ፣ ኣተሓሕዛ መንእሰያት ንናይ ሕጊ ተኣረምቲ ሓልዮት ዝመልኦ ስድራ ቤታዊ ምዃኑ ጠቒሶም፣ ንዝግበረሎም ምሕብሓብን ናብዮትን ኣመስጊኖም። ኣብ መወዳእታ ብትምህርቶም ጸብለል ንዝበሉን ኣብ ስፖርታዊ ንጥፈታት ንዝተዓወቱን ሽልማትን ዋናጭን ክዕደል እንከሎ፣ ብናይ ሕጊ ተኣረምቲ ዝቖመት ጉጅለ ባህሊ መፍትሕ ድማ ዝተፈላለየ ስነ ጥበባዊ መሰናድኦታት ኣቕሪባ። ነበርቲ ሸሞንተ ዓድታት ምምሕዳር ከባቢ ማይ ሽግሊ ንኡስ ዞባ ላዕላይ ጋሽ ኣብ ከባቢኦም ናይ ዝርከቡ ስድራ ስውኣት ግርሁ ብወፈራ ከም ዝሓረሱ ካብቲ ቦታ ዝበጽሓና ሓበሬታ ኣመልኪቶም። ሓገዝ ካብ ዝተገብረሎም ስድራ ስውኣት ንኤሪና ኣብ ዝሃብዎ ሓበሬታ፣ ዓመታዊ ብዝግበረሎም ናይ ማሕረስን ገንዘባውን ዓይነታውን ደገፍን ኣብ መነባብሮኦም ከይተሸገሩ ይነብሩ ከም ዘለዉ ብምጥቃስ፣ እቲ ናይ ማሕረስ ሓገዝ መቐጸልታ ናይቲ ኣቐዲሙ ብህዝብን መንግስትን ክግበረሎም ዝጸንሐ ደገፍ ምዃኑ ገሊጾም። ኣብቲ ወፈራ ካብ ዝተሳተፉ ነበርቲ ድማ ንስድራ ስውኣት ምሕጋዝ ነቲ ተበግሶ ንዝወሰደ ሕልናዊ ዕግበት ዝህብ እምበር ምስ ውዕለት ሰማእታት ዝዳረግ ከም ዘይኮነ ብምምልካት፣ ንስድራ ስውኣት ዓቕሞም ዘፍቅዶ ደገፍ ክገብሩ ምዃኖም ኣረጋጊጾም። ኣመሓዳሪ ምምሕዳር ከባቢ ማይ ሽግሊ ኣቶ ሓሰን እስማዒል ድማ እቲ ሓገዝ ክሳብ እዋን ምእካብ ምህርቲ ክቕጽል ምዃኑ ሓቢሮም። ነበርቲ ንኡስ ዞባ ሓጋዝ ንስድራ ስውኣት ንምሕጋዝን ንምሕብሓብን ብገንዘብን ጉልበትን ዝገብርዎ ምድግጋፍ ብዝለዓለ ክቕጽልዎ ምዃኖም ብዛዕባ ንስድራ ስውኣት ክግበር ዘለዎ ደገፍ ንምዝታይ ኣብ ዝተቓንዐ ኣኼባ ገሊጾም። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ኣብ ዘስምዓቶ ቃል፣ ሰላምን ርግኣትን ዝዓሰለ ሃገር ወኒንና ልምዓታዊ መደባታ ብምዕዋትን መነባብሮና ኣብ ምምሕያሽን እንርከብ ሳላ ስውኣት ከም ዝኾነ ብምጥቃስ፣ ነቶም ኣብ መንጎና ዝርከቡ ስድራ ስውኣት ምሕጋዝን ኣብ ጎኖም ምዃንን ሓላፍነትን ግዴታን ከም ዘለና ኣረዲኣ። ኣመሓዳሪ ከተማ ሓጋዝ ኣቶ ተኽለሃይማኖት ሙሳኤል ብወገኑ፣ ኣብቲ ንኡስ ዞባ ብሓፈሻ ኣብ ከተማ ሓጋዝ ድማ ብፍላይ ንስድራ ስውኣት ዝግበር ሓገዝ ምሕያል ይጽንሓለይ ዘይበሃሎ ዕማም ምዃኑ ብምምልካት፣ ዓቢ ኣድህቦ ተዋሂብዎ ክስርሓሉ ምዃኑ ኣብሪሆም። ካብ ኮሚቴ ስድራ ስውኣት ኣቶ ፍጹም ሃይለን ሃለቃ መድሃኔ ኣስፋሃን ብወገኖም፣ ነበርቲ ከተማ ሓጋዝ ዝገብርዎ ሓገዝ ኪኖ መነባብሮኦም ኣብ ምምሕያሽ ዝህልዎ ኣበርክቶ ዝፈጥሮ ምትሕልላይን ምትሕቑቓፍን ከም ዝዓቢ ጠቒሶም፣ ነቲ መስርሕ ንምዕዋት ነበርቲ ንኡስ ዞባ ሓጋዝ ኣበርክቶኦም ኣብ ኩሉ መዳያት ከዕዝዙ ኣዘኻኺሮም። ኣብቲ ኣጋጣሚ 21 ሰብ ጸጋ ነበርቲ ከተማ ሓጋዝ ነፍሲ ወከፎም ን21 ስድራ ስውኣት ንሓደ ዓመት ክናብዩ ቃል ክኣትዉ እንከለዉ፣ ኣብቲ እዋን እቲ ንመናበዪ ስድራ ስውኣት ዝውዕል ልዕሊ 270,000 ናቕፋ ከም እተዋጽአ ወኪል ኤሪና ሓቢሮም። ብዘይካዚ ነበርቲ ምምሕዳር ከባቢ ፋና፣ ዓድ ፋካይ፣ ሓሽሻይ፣ ጎልያን ሸንገል ንኡስ ዞባ ሓጋዝ ገንዘብ ብምውጻእ ንስድራ ስውኣት ከም ዝሓገዙ ካብተን ምምሕዳራት ከባቢ ዝበጽሓና ሓበሬታ ኣመልኪቶም። ዜና ውሽጢ ሃገር እዚ ክትከታተልዎ ዝጸናሕኩም እዩ። ኣህጉራዊ ዜና ሒዝናልኩም ክሳብ እንምለስ ምክትታልኩም ክትቅጽሉ ደጊምና ንዕድም።